ታሪክ ፊልምና ዝጅምር ከም ኣቆጻጽራ ኣውሮፓውያን ኣብ 1987 ዓመተ ምህረት ኮይኑ ኣብ ኣሜሪካ ኣብ እትርከብ ሓንቲ ግዝኣት ዝነብሩ ሓንቲ ኣደን ወዲ 13 ዓመት ወዳን እናርአየና እዩ። እታ ኣደ ኣዴል ዝተባሃለት ጽብቕቲ ሰበይቲ ክትከውን ከላ ቅድሚ ቁሩብ ዓመታት ምስ ሰብኣያ ድሕሪ ምፍትሓ ሄነሪ ዝተባሃለ ወዳ ሒዛ ቤና ምንባር ካብ እትጅምር ዓመታት ከም ዘቑፀረት ንርዳእ። ሓደ መዓልቲ ድማ ኣዴልን ወዳ ሄነሪን ናብ ሱፐርማርኬት ከይዶም ኣቑሑ እናገዝኡን ከለዉ ፍራንክ ዝተባሃለ ሓደ ሰብኣይ ናብ ሄነሪ ብምምጻእ ኣብቲ ሱፐርማርኬት ምስ መን ከም ዝመጸ ምስ ሓተቶ ሄነሪ ምስ ኣዲኡ ከም ዝመጸ ይነግሮ። ቀፂሉ ፍራንክ ኣብ እግሩ ቁሩብ ጉድኣት ስለ ዝበፅሖ ንሳቶም ናብ ገዝኦም ክኸዱን ከለዉ ንዕኡ እውን ንኽስንይዎ ንሄነሪ ይሓቶ። ሄነሪ ድማ ነቲ ጉዳይ ኣቕለለ ኣቢሉ ብምርኣይ ንፍራንክ ሒዙ ናብ ኣዲኡ ድሕሪ ምውሳዱ ንፍራንክ እግረ መንገዶም ንኽስንይዎ ከም ዝደለየ ነዲኡ ኣዴል ይነግራ። ኣዴል ግና ፈጺሞም ንዘይፈልጥዎ ሰብ ክስንይዎ ምሕታቱ ገለ ጥርጣረ ስለ ዝፈጠረላ ንፍራንክ ክትስንዮ ፍቓደኛ ከም ዘይኮነት ብትሕትና ምስ ነገረቶ ፍራንክ ንኽሳድ ወዳ ሄነሪ ካብ ድሕሪት ብምሓዝ ነቲ ዝሓተታ ነገር ንምግባር እንተዘይተሓባቢራቶ ንሄነሪ ከም ዝገድኦ ይገልጸላ። ኣዴል ድማ ከም ብሌን ዓይና እትሪኦ ወዳ ምንም ዓይነት ጉድኣት ከይበጽሖ ብምፍራሕ ንፍራንክ ብመኪና ክትስንዮ ትሰማማ። ድሕሪኡ ኣዴል ሄነሪን ፍራንክን ኮይኖም ካብቲ ሱፐርማርኬት ንምውፃእ ክዳለውን ከለዉ ኣዴል ነታ ናይ ሱፐርማርኬት ተቐባሊት ገንዘብ ፍራንክ ኣገዲዱ ክወስዶ ምዃኑ ብምልክት ክትነግራ እንተፈተነት እኳ እታ ካሸሪ ግና እቲ ናይ ኣዴል ምልክት ምንም ከይተረድኣ ኣይተርፍ እሞ ሰለስቲኦም ተታሒዞም ናብ ውሽጢ እታ መኪና ይኣትዉ። ናብ መኪና ድሕሪ ምእታዎም ፍራንክ ምስ ሄነሪ ኣብ ድሕሪት ኮፍ ብምባል ንኣዴል ናብ ገዛእ ንኽትወስዶ ስለ ዝሓተታ ኣዴል ንፍራንክ ሒዛ ናብ ገዛኣ ትኸይድ። ምስ በጽሑ ድማ ፍራንክ ኣብቲ ገዛ ዝኾነ ካልእ ሰብ ከም ዘየለ ተዘዋዊሩን ክርኢ እንከሎ ኣዴል ቡን እተፈልሕ መሲላ ካብ መቐመጢ ኣቑሑት ንእሽተይ ካራ ብምውፃእ ኣብ ጁባኣ ትእትዎ። ሄነሪ ድማ ንፍራንክ ክሕንክስ ምስ ረኣዮ እንታይ ከም ዝኾነ ምስ ሓተቶ ፍራንክ ናይ ቤት ማእሰርቲ እሱር ከም ዝነበረን ኮይኑ ግና ሕማም ትርፋንጀት ሓሚሙ ንሕክምና ናብ ሆስፒታል ድሕሪ ምምጽኡ ሕክምንኡ ምስ ወድአ ኣብ ካልኣይ ደብሪ ካብ ዝርከብ ክፍሊ ሆስፒታል ዘሊሉ ከም ዘምለጠ ብግልፂ ይነግሮ። ፍራንክ ቀፂሉ ንኣዴል ንሓደ መዓልቲ ጥራይ ኣብ ገዛ ንኽሓድርን ብለይቲ ብባቡር ተሳፊሩ ካብ ገዛ ከም ዝኸድን ከእምና እኳ እንተፈተነ ኣዴል ግና ክጎድአና ይኽእል እዩ ዝብል ስግኣት ስለ ዝሓደራ ብውን ንብውን ገዞም ሓዲግሎም ንኽኸድ ትልምኖ። እንተኾነ ግና ፍራንክ ንሳ ከም እትሓስቦ ሕማቕ ሰብ ከም ዘይኮነ ከእምና እናፈተነ እንከሎ ኣብ ቴሌቪዥን እቲ ናይ ፍራንክ ካብ ቤት ማእሰርቲ ምምላጥ ድሕሪ ምምሕልላፉ ፍራንክ ብቕትለት ሰበይቱ ተኸሲሱ ን18 ዓመታት ክሳቐ ከም ዝጸንሐ ኣዴልን ወዳን ይሰምዑ። ይኹን እምበር ፍራንክ ሰባት ከም ዝብልዎ ንሰበይቱ ብዘይተፈልጠ ኩነታት ከም ዝቐተላ ንዝቐረቦ ክሲ ድሕሪ ምኽሓዱ ሕጂ እውን ኣብቲ ገዛ ንኽሓድር ንኣዴል ምስ ለመና ኣዴል ግና ፖላዊስ ፍራንክ ኣብ ገዛእ ከም ዝነበረ እንተፈሊጦም ከም ተሓባባሪቱ ብምጥርጣር ከኣስርዋ ምዃኖም ትገልጸሉ። እንተኾነ ግና ኣብዚ ግዜ እዚ ፍራንክ ንኸይቃልዑ ኣብ ወንበር ኣሲሮ ከቐመጣን ሃንደበት ፖላዊስ እንተመጺኦም እኳ ኣገዲዱ ከም ዝሓዛ ንኽትዛረብ የጠንቅቓ። ድሕሪዚ ፍራንክ ንኣዴል ብገመደ ወንበር ምስ ኣሰራ ጥዑም ድራር ኣዳልዩ ንኽልቲኦም ኣዶን ወድን ይምግቦም። ቀፂሉ ክሳብ ፍርቂ ለይቲ ኣብ ከባቢ ገዛ ኣዴል እትሓልፍ ባቡር ክጽበ ዋላ እንተጸንሐ በታ ምሸት እቲኣ ባቡር ከይመጸት ስለ ዝተረፈት ግና ንኣዴልን ወዳ ሄነሪን ካብ ማእሰርቶም ይፈትሖም። ንጽባሒቱ ንግሆ ድማ ጥዑም ቁርሲ ኣዳልዩ ምስ ሄነሪ ኮፍ ኢሎም እናበልዑን ከለዉ ሄነሪ ኣቦኡ ምስ ኣዲኡ እናሃለወ ምስ ካልእ ሰበይቲ ብምዝማው ካልኦት ቆልዑ ከም ዝወለደ ንፍራንክ እንትነግሮ ኣብ መንጎዚ ኣዴል ቁርሶም እናበልዑ ክዕልሉን ከለዉ መጺኣ ትጽንበሮም እሞ ፍራንክ ዘዳለዎ ቁርሲ ምስ ጣዓመት ንመወዳእታ ግዜ ቁርሲ ተዳልዩላ ዝበልዐት ምስ ሰብኣያ እናሃለወት ከም ዝነበረ ዘኪራ ብትዘክሮ ትምሰጥ። ኣብታ መዓልቲ እቲኣ እውን ካብታ ከተማ እትወፅእ ባቡር ከይመጸት ብምትራፋ ፍራንክ ነቲ ዝፈረሰ ገዛ ኣዴል ክጽግን ነቲ ዝኣረገ ጎማ መኪና ክቕይር ከምኡውን ዝተበላሸወ ቡምባ ማይ ክጽግነላን ምስ ሄነሪ ክጻወትን ይውዕል። ድሕሪ ቀትሪ ኣዴል እውን ነቲ ፍራንክ ዝገበረላ ውዕለታ ንምምላስ ዝተቐደደ ስሪኡ እናሰፈየትሉ እንከላ ሃንደበት ማዕጾ ገዛ ኣዴል ብሓይሊ ክንኩሕኳሕ ብምጅማሩ ፍራንክ ተደናጊጹ ንኣዴል ሒዙ ሄነሪ ነቲ ማዕጾ ንኽኸፍት እንትእዝዞ እቲ ንእሽተይ ሄነሪ ምስ ከፈታ እቲ ዘንኳሕኩሕ ዝነበረ ቢል ዝተባሃለ ጎረቤቶ ምዃኑ ይርኢ።
ቢልውን ንኣዴልን ሄነሪን ዝበልዕዎ ቱፋሕ ከም ዘምፅአሎም ብምግላጽ ኣብ ቴሌቪዥን ሓደ ገበነኛ ካብ ቤት ማእሰርቲ ከም ዘምለጠ ይንገር ስለ ዘሎ ኣዲኡ ንሱን ርእሶም ንኽሕልው ንሄነሪ የጠንቅቖ። ሄነሪ ድማ ነቲ ቱፋሕ ተቐቢሉ ነቲ ማዕጾ ምስ ዓጸወ ኩላቶም ርእሶም ይህድው። ድሕሪዚ ፍራንክ ነቲ ዝመጽእ ቱፋሕ ተጠቒሙ ከመይ ጌርካ ጥዑም ምግቢ ከም ዝስራሕ ንኣዴልን ሄነሪን እናርአዮም ከሎ ፍራንክ ንኣዴልን ቅድሚ ሕጂ ካብ ዝነበሮም ንላዕሊ ብጣዕሚ ይቀራረቡ። ምግቦም ድሕሪ ምስርሖም እውን ሄነሪ ካብኦም ፍልይ ኢሉ ቪድዮ ጌም እናተፃወተን ከሎ ኣዴል ኣብ ደረት ፍራንክ ተደጊፋ ርእሳ ክትዕርፍ ወዳ ሄነሪ ዕዘባ። ለይቲ ድማ ኣዴልን ፍራንክን ፍቕሪ ክሰርሑ ጀሚሮም ብሓጎስ ድምፂ ከስምዑ ምስ ጀመሩ ወዳ ሄነሪ ተዓዚቡ ኣዲኡ ብቕልጡፍ ዝኾነ ንዘይትፈልጦ ሰብ ብፍቕሩ ብምውዳቓ ቁሩብ ስግኣት ይሕድረሉ። ንጽባሒቱ እውን ፍራንክ ኣብ ገዛ ኣዴል ዝተበላሸው ነገራት ምጽጋኑ ብምኽጻል ምስ ኣዴል ብጣዕሚ እናተፋቐሩን ልክዕ ከም ሰብኣይን ሰበይትን ኮይኖም መዓልትታቶም ይሕልፉ። ድሓር ፍራንክ ንሄነሪ ከመይ ጌርካ ጎማ ከም ዝቕየር ስለ ዝመሃሮ ሄነሪ ዘይፈልጦ ነገር ብምምሃሩ ተሓጒሱ ይውዕል። ድሕሪ ቀትሪ ድማ ሄነሪ ካብ ሱፐርማርኬት ገለ ኣቑሑት ንኽገዝእ ተላኢኹ ይኸይድ እሞ ኣድለይቲ ዝኾነ ኣቑሑት ገዚኡ ናብ ገዛ ምስ ተመልሰ ኤቭሊን ዝተባህለት ጎረቤቶም ነድዩ ኣዴል ደልያ ናብ ውሽጢ ገዛ ክትኣቱ ይበጽሓ። ነዚ ድማ ኤቭሊን ነቲ ኣብ ገዝኦም ተሓቢኡ ዘሎ ፍራንክ ምእንቲ ከይትሪኦ መንገዳ ብምዕፃው ነድዩ ባዕሉ ክፅውዕወላ ምዃኑ ብምግላጽ ኣብ ደገ ደው የቢላ። ኣዴል እውን መጺኣ ኤቭሊን ንፍራንክ ቅድሚ ምርኣያ ናብኣ ወፂኣ እንታይ ከም ዝደለየት ምስ ሓተተታ ኤቭሊን ሕፁፅ ዝኾነ ጉዳይ ስለ ዘጋጠማ ነቲ ብዊልቸር ዝንቀሳቐስ ኣካለ ጉድእ ወዳ ንቑሩብ ሰዓታት ንክትሕልወላ እንትትሓታ ኣዴል ኣይፋልን ክትብል ስለ ዝኸበዳ ክትሕልወላ ትሰማማዕ። ኤቭሊን ምስ ከደት ድማ ፍራንክ ወዲ ኤቭሊን ክዛረብ ከም ዘይኽእል ስለ ዝተረድአ ብዘይ ዝኾነ ስግኣት ርእሱ ላሊዎ ኣብታ መዓልቲ እቲኣ ኩላቶም ፍትሕ እናበሉ ምሸቶም ይሕልፉ። ተኣኪቦም ቴሌቪዥን እናረኣዩን ከለዉ እውን ንፍራንክ ዝረኣየ ሰብ ንፖሊስ ክሕብር ዘተሓሳስብ ዜና ምስ ስእሊ ፍራንክ ተተሓሒዙ ኣብ ቴሌቪዥን ክመሓላለፍ እንትጅምር እቲ ኣካለ ጉድኡ ወዲ ኤቭሊን ምንም ክዛረብ እንተዘይከኣለ እኳ እቲ ሙሉእ መዓልቲ ምስኡ ዝወዓለ ሰብ እቲ ዝድለ ዘሎ ገበነኛ ፍራንክ ምዃኑ የስተውዕል። ድሕሪ ውሕዳት ደቓይቕ ኣደቲ ቆልዓ ዝኾነት ኤቭሊን ካብ ዝኸደቶ ቦታ ምስ ተመልሰት ድማ ፍራንክ ክሳብ እትኸይድ ናብ ውሽጢ ክፍሊ ኣትዩ እንተተሓበአ እኳ ኤቭሊን ወዳ ክትወስድ ናብ ገዛ ኣዴል ምስ ኣተወት እቲ ክዛረብ ዘይኽእል ወዳ እቲ ገበነኛ ፍራንክ ኣብቲ ገዛ ከም ዘሎ ንምሕባር ደሃዩ እናስምዐ ክጭድር ይጅምር። ኤቭሊን ግና ወዳ ዝጭድር ዘሎ ክትወስዶ ስለ ዝመፀት ሕጉስ ስለ ዘይኮነ መሲልዋ ሱቕ ንኽብል እንትትናግሮ ምጭዳሩ ስለ ዘይቋረፀ ግና ብጣዕሚ ተበሳጫ እናሃረመት ሒዛቶ ትኸይድ። ኣብታ ምሸት እቲኣ ድማ ንሱ ኣዴልን ፍራንክን ካብ ኣሜሪካ ብምውፃእ ናብ ካናዳ ዝተባሃለት ሃገር ከይዶም ንምንባር መደብ ክሕንፅፁ ከለዉ ኣብ ሳሎን ኮይኑ ስለ ዝሰምዖ ንጽባሒቱ ኣብቲ ከባቢ ናብ ዝርከብ ቤተ መጽሓፍቲ ብምኻድ ብዛዕባ ካናዳ ዝገልጽ መጽሓፍ እናንበበን ከሎ ኤለኖር ንዝተባሃለት ማንዙ ጓል ተላልዩ ዕላል ይጅምሩ። ኣብ መንጎ ዕላሎም ድማ ሄነሪ ምስ ኣዲኡን ሓድሽ ኣፍቃሪኣን ኮይኑ ናብ ካናዳ ክኸይድ ከም ዝሓሰበ ንኤሌኖር ምስ ነገራ ኤሌኖር ብዙሕ ግዜ ዝተፋትሓ ኣንስቲ ሓድሽ ሰብ ምስ ተመርዐዋ ደቀን ዝውር ኢለን ከም ዘይርኣ ብምግላጽ ኣዲኡ ንኻልእ ተመሪዓ ካብ ህይወታ ከየውፅአቶም ከሎ ንሱ ነቲ ናይ ኣዲኡ ሓድሽ ኣፍቃሪ ካብ ህይወቶም ንኸባረሮ እንትትመኽሮ እዚ ዘረባ እዚ ኣብ ውሽጢ ሄነሪ ዓብዪ ስግኣት ስለ ዝፈጠረ ንፍራንክ ንፖላዊ ሰሕሊፉ ንምሃብ ክሓስብ ይጅምር። ኣብታ ምሸት እቲኣ ግና ሄነሪ ናይ ኣዴል ናይ ቀደም ሰብኣይን ናይ ሄነሪ ወላዶ ቦን ዝኾነ ሰብ ንሄነሪ ካዝናንዮ ካብ ገዛ መፅኡ ምስ ወሰዶ ምስታ ሓዳሽ ሰበይቱን ምስቶም ዝወለዶም ደቁን ንሄነሪ ብሓባር ጥዑም ድራር ይዕድሞ። ሄነሪ እውን ምስ ኣቦኡን ሓደሽቲ ስድራ ቤቱን ድራር እናበልዐን ከሎ ኣቦ ሄነሪ ብዛዕባ ሕጂ ኣዴል ዘላቶ ኩነታት ምስ ሓተቶ ሄነሪ ኣዴል እትፈትዎ ሰብ ስለ ዝረኸበት ሕጂ ብጣዕሚ ሕጉስቲ ከም ዘላ ይነግሮ። ይኹን እምበር ድሕሪ ድራር ኣቦ ሄነሪ ብዛዕባ ኣዴል ሕጂ ምስ መን ከም ዘላ ከውፃፅኦ ወላ እንተፈተነ ሄነሪ ግና ናብኡ ዝኾነ ዓይነት ሓበሬታ ከይሃቦ ይተርፍ። ናብ ገዙ ምስ ተመልሰ ድማ ኣዲኡ ኣዴል ምስ ፍራንክ እናሰሓቐትን እናሳዕስዐትን ይረኽባ። ኣዴል እውን ወዳ ምምላሱ ምስ ረኣየት እናተሓጎሰት ናብኡ ብምኻድ ኣብ ቀረባ ግዜ ካብቲ ሃገር ከም ዝወፅኡ ምስ ነገረቶ ሄነሪ ኣብ ላይብረሪ ዝረኸባ ኤሌኖር ዝበለቶ ነገር ዘኪሩ ንዓይ በይነ ገዲፍክኒ ክትከዲኡ ኢኺ ብምባል ብጓሂ እንትዛረብ ኣዴል ግና ፈጺማ ክትገድፎ ከም ዘይሓሰበት ብምግላጽ ነቲ ሕማቕ ሓሳብ ዝመፁ ወዳ ሓቑፋ ተጸናንዑ።
ንጽባሒቱ ድማ ኣዴልን ፍራንክን ጠቕሊሎም ናብ ካናዳ ንምኻድ ናይ ገዛ ኣቑሑት ክእክቡ ክጅምሩ ከለዉ ሄነሪ ግና ናብ ተሓዳሽ ዝተፋለጣ ኤሌኖር ዝተባሃለት ጓል ብምኻድ ጽባሕ ወይ ድሕር ጽባሕ ምስ ኣዲኡን ሓድሽ ኣፍቃርያን ካብ ሃገር ክወፅእ ምዃኑ እንትነግራ ኣብ መንጎ ዕላሎም ኤሌኖር ናይ ኣዶ ሄነሪ ሓድሽ ኣፍቃሪ እቲ ካብ ቤት ማእሰርቲ ዝሃደመ ገበነኛ ምዃኑ ፍንጭ ስለ ዝረኸበት ቅድሚ ነዊሕ ዓመት ብዛዕባ ምስ ሓደ ገበነኛ ብፍቕሪ ዝወደቐት ጓል ኣንስተይቲ ታሪኽ ንሄነሪ ድሕሪ ምዝንታዋ ኣብ መወዳእታ ፖሊስ ነታ ሰበይትን ነቲ ገበነኛን ኣሳጒጉ ከም ዝቐተሎም ንሄነሪ እንትትነግሮ ሄነሪ ኣብ ኣእምርኡ ፖላዊስ ንፍራንክ ንምሓዝ ኢሎም ነዲኡ ተኪሶም ክቐትልዋን ከለዉ እናሓሰበ ኣብ ዓብዪ ጭንቀት ይኣቱ። ኤሌኖር ግና ንሄነሪ ከንፈሩ ብምስዓም ብዙሕ ከይተፋለጡ ብምፍልላዮም ከም ዝሓዘነት ገሊጻትሎም ክልቲኦም ናብ ገዝኦም እንትምለሱ ኣብ መንጎዚ ታሪኽና 18 ዓመታት ንድሕሪት ይመልሰና እሞ ብዛዕባ ህይወት ፍራንክ ዘተኮረ ምርኢት ከርእየና ይጅምር። ቅድሚ ዓመታት ፍራንክ ሓንቲ ጽብቕቲ ሰበይቲ እትዩ ህይወቱ ብሓጎስ ወላን ተጀመረ። ድሓር ግና ሰበይቱ ምስኡ እናሃለወት ምስ ካልኦት ውዳት ትዝሙ ከም ዝነበረት ይበጽሐላ። ብተወሳኺ እውን እቲ ምስኣ ዝወለዶ ቆልዓ ናቱ ዘይኮነስ ናይ ካልእ ሰብ ምዃኑ መረዳእታ ስለ ዝረኸበ ሓደ ምሸት ምስ ሰበይቱ በዚ ጉዳይ ክጨቃጨቁ ጸኒሖም ፍራንክ ብሕርቃን ንሰበይቱ ምስ ደፍኣ ኣብ ደረጃ ወዲቓ ከም ዝሞተት ንዕዘብ። እቲ ብጣዕሚ ዝሕዝን ኩነታት ድማ ፍራንክን ሰበይቱን ኣብ ባእሲ እናሃለዉ ነብሱ ንኽሕፀብ ኣብ ውሽጢ ባስካ ኣቐሚጠሞ ዝነበረ ህፃን ወዶም እቲ ማይ መሊኡ ዓፊኑ ከም ዝቐተሎ ንርዳእ። ታሪኽና ናብ ናይ ሕጂ ግዜ እንትመልሰና ግና ኣዴልን ፍራንክን ነቲ ገዛ ገዲፎም ንምውፃእ ኣቑሑቶም እናኣሰሩን ገዛ እናፅረዩን ከለዉ ሄነሪ ድማ ንወላዲ ኣቦኡ ናይ ስንብት ደብዳቤ ጽሒፉ ናብ ገዛ ኣቦኡ ብምኻድ ኣብ ፖስታ ሳጥን ኣቐሚጡ ናብ ገዝኡ እናተመልሰን ከሎ መኪና ዝሓዘ ናይቲ ከባቢ ፖሊስ ንሄነሪ ክሳብ ገዝኡ ንኽስንዮ ይሓቶ። ምንም እኳ ሄነሪ ነቲ ናይ ፖሊስ ሕቶ ነፂግዎ እንተነበረ እቲ ፖሊስ ግና ንሄነሪ ከይሰንዮ ኣይከድን ምስ በሎ ሄነሪ ኣብ መኪና ናይቲ ፖሊስ ኣትዩ ክሳዕ ገዝኡ ይስንዮ። ናብ ገዝኦም ምስ በጽሐ ግና እቲ ኣዶ ሄነሪ ዝኾነት ኣዴል ኣቑሑት ኣብ መኪና ክትጽዕን ብምርኣዩ እቲ ፖሊስ ካብ መኪንኡ ወሪዱ ቁሩብ ድሕሪ ምሕጋዙ ንኣዴል ተሰናቢቱ ናብ ስርሑ እንትኸይድ እቲ ነዚ ዝረኣየ ፍራንክ ንኣዴል ብቁልጡፍ ካብቲ ሃገር ክወፁ ከም ዘለዎም ስለ ዝነገራ ኣዴል ንዘለዋ ገንዘብ ብምሉእ ካብ ባንክ ንምውፃእ ምስ ሄነሪ ተተሓሒዛ ናብ ባንክ ተኸይድ። ነዚ ስዒቡ ኣብቲ ግዜ ፍራንክ ኣብ ገዛ በይኑ እናሃለወ ናይ ኣዴል ጎረቤት ዝኾነት ኤቭሊን ንኣዴል ደልያ ናብ ገዛ ኣዴል ምስ ኣተወት ምስ ፍራንክ ፊት ንፊት እንትራኸቡ ፍራንክ ንኤቭሊን ናይ ጽገና ሰራሕተኛ ምዃኑ ዋላ እንተገለጸላ ኤቭሊን ግና ንፍራንክ ብውን ንብውን እቲ ኣብ ቴሌቪዥን ክንገር ዝወዓለ ገበነኛ ምዃኑ ስለ ዝለለየቶ ወላ ሓንቲ ከይተዛረበት ካብ ገዛ ኣዴል ትወፅእ። ድሕሪ ሓፂር ጻንሒት ኣዴልን ሄነሪን እውን ካብ ባንክ ተመሊሶም ካብ ገዛ ክወፁን ክብሉ ኣብ ደገ ናይ ፖሊስ መኪና ድሃይ ናብ ገዞም ክመጽእ እንትሰምዑ ኣዴልን ሄነሪን እዚ ኣብ መወዳእታ ሰዓት ብምፍጣሩ ልቦም ብብርቱዕ እኳ እንተተሰብረ ፍራንክ ግና ከምቲ ሓባበርቱ ከየስምዮም ኢሉ ኣእዳዎም ብገመድ ድሕሪ ምእሳር ንኣዴል ከም ዘፍቅራ ገሊጹላ ኢዱ ብሰላም ንፖሊስ ይህብ። እዚ ድሕሪ ምዃኑ ድሕሪ ከይዲ ዓመታት ድማ ሄነሪ ዓብዩ ሰብ ከም ዝኾነ ናይ ባዕሉ ዝኾነ ዓብ እንዳዳቦ ከም ዝኸፈተ ንዕዘብ። ሓደ መዓልቲ እውን እቲ ኣብ ቤት ማእሰርቲ ካብ ዝርከብ ፍራንክ ደብዳቤ ይበጽሖ እሞ ነቲ ደብዳቤ ከንብቦ እንከሎ ፍራንክ ክፍታሕ ምዃኑ ዝገልጽ ጽሑፍ ከም ዘለዎ ይንብብ። ታሪኽ ፊልምና እውን ኣብ መወዳእታ ፍራንክ ካብ ቤት ማእሰርቲ ወፂኡ ናብ ገዛ ኣዴል ብምኻድ ነቲ ቅድሚ ዓመታት ዝጀመርዎ ፍቕሪ ከም ብሓድሽ ኣሐዲሶም ክቕጽልዎ ተሰማሚዖም እናርአየና ይበቃ። ክቡራት ተዓዘብትና ናይ ሎሚ ፊልምና ነዚኣ ትመስል ነይራ። ቀጻሊ ብኻልእ ናይ ፊልም ታሪኽ ክሳዕ ንራኸብ ጻዕርና ሪኢኹም ንቪድዮና ላይክ ንቻናልና ድማ ሰብስክራይብ ብምግባር ድጋፍኩም ንኽተሪኡና ብኽብሪ ንላቦ። ሰናይ ቅነ